كبرات تخطاتلتين سمعتين كما يكنيكم ببزلخمو سلام فقرن دا تمنخو أنا جوني بهال توليد زعب خلو حقري إرترايو أبز حج زي زلخو دما أبتين غلاتنا عددانا فقطن مفللاينا سكيمنا زركب سدتي زنبر زقمت اللو بطا وي حقر دما أب إثيوبيا وينو أديس أبايو مچن كمتي زفلت نحنا دق سبات أب عالم كاب مرجع بعجا ننوبرون انخدون يبزح قال دق سبات ببعلنا حسيبنا بقزا فقادنا نمرجانان قوينا خنبصحو زلنا من قد عوت بسيحنا عالم بسحاقن حقوسن نستمقرا سبات لنا مبزحتنا دق سباتون عديخا خمز الأختكا زي كونس عداقا خمز صنحكا خويننا هيوتنا نابرانا من قدنا بزي حسبنا يوكا فقدنا وصعي بعجانا ترتعنا قال أب سدت قال دما أب أسر بيت قال أب برخا قالون أب كتما خوينا نزان قزيون نبر الله زلنا علم بمولو لبنا خي تقبلنا يا عمرنا عدمينا نحلفو دق سبات لنا سلازي أنا خا حسيبيو زي كوني كي حسبكو زقاتمن هيوت كعللوكم مسوشتي ترارادي فقارنيا خويني اللخمو ناي حدا سب هيوت انت سميع خايو انت قنصيل كايون زي ودا عبي بيت تمهرتي مخانو آمينكم كساب جميرة زفتم حابيركم سايك تصنحو بتحتنا يحتت صحافن تراخن باي جون ودغشي أب حدا بوطان سفرن مس 4 يعرقتي دانيال أبيل ناتو فليمون زبهالو ننويح قزياتن عمتاتن تفاقيرنا تفاتينا تخبابيرنا حقوسي حقوسكم حزني حزنكم اندا تباهالنا لك كم كاب حانتا أدس سولدنا خوينا ننبر نبرنا እቶም ምሳይ ዝነበሩ ይዕረቁተይ ብጣዕሚ ውዕያቱን ሓያላትን ኮይኖም ኩሎም ኣብ ብርኮም ዘስተንፈሱ ድልድላት መንእሰያት ነበሩ ኣነ እውን ምስኦም ቅርብ እኳ ዝሓሽና ኣብቲ ዋዒ ኣነ ናቱን ኢና ዝነበርና ኣብ ዝኾነ በኣስን ግዜን ቁጠባ ዳርጋ ኣነ ናቱን ክልቴና ኢና እንቋፃፀሮምን እነዝሕለሙን ዝነበርና ኣብቲ ሽዑ ግዜ ኣብ ዘይነኣቶን ዘይንረኽቦ ሰብ ወይ ድማ ቦታ ኣይነበረና ከምቲ ዝፍለጥ ዲሞክራሲ እንተበዚሑ ኸኣ ሕማቕ እንዲሁ ብፍላይ ንኸምዚ ኸማና መንእሰያት ጢዕሙና መቺእና ንነዊሕ ዓመታት ከምዚ ኢልና ንነዊሕ ግዜያት ንኸይድ ነበርና ኣብ መንጎ ሓደ መዓልቲ ኣነን ምስ ኩሎም ይዕረቁተይን ኣብ ሓደ ወሰን ጎደና ካፌ ኮፍ ኢልና ኣሚርና ንዘናግዓን ንስሕቕ ንፃወት ነበርና كمزيلنا عموق سحاقن صوتان اندهالنا عب منغو علالنا صوتانان حانتي صبغتن وقبتن بكارادنان بكايدان زخونت غوال نسيتي بتي زنبرناو غدنا بزغمتان بهداتن تغعاز نبرت كابانا بطعمي أطبيقو بتقداسنت كابانا نلعلون ملكعان نتصباقيان تدنيقو زرائي دانيال عركنا نبري
ሃንደበት ካብ ንዕሎን ንስሕቆን ዝነበርና ኣርእስቲ ወፂኡ ብዛዕባ ታጓል ንሰይቲ ክሓስብ ጀመረ ምስ ረኣናዮ ንሕና ድማ ከምዚ ኢልና ሓተትናዮ ዳንኤል በልናዮ እሞ ብዝፀዋዕናዮ ፃዊዒት ካብቲ ናይ ታጓል ዝሓስቦ ዝነበረ ሓሳባት ስለ ዘቋረፅናዮ እንዳ ሓረቀ እንታይ ይኹን ከይንኩም በለና እንታይ ደኣ ክትሓስብ ፀኒሕኻ ኢልና ምስ ሓተትናዮ ድማ ስምዑ ጀምዓ ኣነ ነዛ ጓል ምስ ረኣኽዋ ኣብ ውሽጠይ ተሰሚዑኒ ዘይፈልጥ ፍሉይ ስምዒት ይስምዓኒ ኣሎ ኢሉ ብዘይ ሕፍረት ክምልሰልና ጀመረ ንሕና ድማ ምስ ሰማዕናዮ ብሰሓቕ ዝኣክል ስቕ ክንብል ኣይከኣልናን ናይ ብሓቅኻ ዲኻ ዳንኤል ሕጂ ሃንደበት ሓንቲ ደቂቕ ዘይትኸውን ማዕሪና ዝረኣኸያ ጓልሲ ኣፍቂረያ ዲኻ ትብል ዘለኻ ኢልና እንዳሰሓቕናን እንዳተላገፅናን ድማ ሓተትናዮ ዳንኤል ዝሓተትናዮ ሕቶ ብኸምዚ ክምልሰልና ጀመረ ስምዑ ጀምዓ ኣነ ነዛ ጓል ሕጂ ዝረኣኽዋ ብፍጹም ክኸስራ ኣይደልን እየ ስለዚ ኣነ ኣበይ ምዃኑ ገዝኣ ክፈልጥ ክከታተለ እየ ትሕግዝኒ እንተኾይንኩም ከም ይዕሩኽተይ መጠን ጽቡቕ እንተዘይኮይኑ ኣፍኩም ዓፂኹም ኮፍ በልለይ ኣነ ግን ከይደ ኣለኹ ኢልና ፈንፂግና ንዓኣ ንምክትታል ተበገሰ ንሕና ክንሕዞ ኣይከኣልናን ምኽንያቱ ዳንኤል ካባና እቲ ብጣዕሚ ዝዓበየን ዝወዓየን ስለ ዝነበረና ኣማራጪ ደድሕሪኡ ምክትታል ስለ ዝኾነ እንዳተገረምና እንዳሰሓቕናን ንሱ ደድሕሪኣ ንሕና ድማ ደድሕሪኡ እንዳተማራራሕና መንገድና ጀመርናዮ ዳንኤል ነታ ሃንደበት ልቡ ዝሰለበተ ጓል ንሰይቲ ንምርካብ ንምውናን ከም ኣገዳስን ፍሉይን ስራሕ ገይሩ እዩ ዝወሰዶ ኣካይዱን ኣጠማምቱን ቋዋሕ ዝሃድን ዘሎ እዩ ዝመስል ዝነበረ ከምዚ እንዳበልና ንነዊሕ ደቃይቕ ደድሕሪ ጓል ሄዋን ተጓዓዝና እታ ቅድሜና ዝነበረት ጓል ሄዋን ግን ንነዊሕ ደቃይቕ ድሕሪት ምልስ ኢላ እኳ ክትዕዘበና ፍጹም ኣይከኣለትን ትኸዶ ዝነበረት ኣካይዳ ብህድኣትን ርጉእ መንፈስን ዝወነነ ኮይኑ ሓንሳብ ምስ ደነነት ናብ ድሕሪኣ ዘሎ ኣይኮነን ኣብ ቅድሚኣ ከም መንደቕ ተገቲርካ እውን ትጥምተካ ኣይትመስልን እያ ዝነበረት ክቡራት ሰማዕተይን ተኸታተልተይን ቀዳማይ ክፋል ዛንታ ዳንኤል ኣብዚ ክትዛዘም ከላ ኣብዚ መጽእ ሰሙን ካልኣይ ክፋል ብፍልይ ዝበለ ትሕዝቶ ሒዘልኩም ክሳብ ዝቐርብ በቢ ዘለኹሞ ሰላምን ፍቕርን እንዳተመነኹ ብሩኽ ቅንያት